እቲ ብትእዛዝ መንግስቲ ብልጽግና ለካቲት 16/2018 ዓመተ ምህረት ዕላው ዝገበሮ ትግራይና ከም ስጋ እንስሳ በጣጢሱ እንተኸኢሉ ህዝቢ ትግራይ ዓዲ አልቦ ገይሩ ፋሕ ጭርንጋ ኃይሉ ክብተን እንተዘይኸኢሉ ድማ እንበርኪ ይኹን ህገዝ ዘመቻችዎ ፍጹም ጸረ ሉዓላውነት ትግራይና ዝኾነ መግለጺ ምስ ተሰምዐ ህዝብናን ትካላት ትግራይናን ከየወዓሉ ከይሓደሩ ኣብ ሓደ ረቢቦም ንፈተውት ህዝቢ ትግራይ ዝሓበነ ንኹሎም ጸላእትና ድማ ዘደንገጸ ድምፂ ኩላወ ኣስሚዖም ኣለዉ። እዚ ቁጥዕ ረዶ ህዝባዊ ማዕበል ሎሚ እውን ህዝብና ሰራዊት ትግራይናን ኩሎም ትካላት ትግራይናን ከም ወትሩ ንጸላእትና ዘይቆርጦ መዓረ ምዃኖም ደጊሞም ብዕሊ ምግላጾም ዘለና ዝለዓለ ክብርና بسم ودبنا حوحاتن بسم يندقلص حابن يسمعني زخبر كنن زخبركمن اذا كاي مجلس بورد مرصا ኢትዮጵያ ቀንድ ዕላማ ህዝብታት ትግራይን አምሓራ ንዘላዓለሙና ተዳማይ ንኽነብሩ ህዝቢ ክልል አምሓራ ላዓይሉን ኣብ ጎኖ ሰሊፉን ህዝቢ ትግራይን መንብርካ ዝተዓለመ ሽርሒ ይኹን ዳ እምበር ውዲት መንግስቲ ኢትዮጵያ ስለ ዝተረድኦም በህዝቢ ክልል አምሓራ በሓፈሻ بليغ أنا محارا دما بفلاي سمع زنا يرغبن حزب محارا كم تجمير كيا زلها فلا لا ينتهاليون بموزة مرد أنس في التحمل بوسانا عالم توديث ناب خالي قنصي خم زي تأتو نوزر كايا قوام من تجاور زلها قال سن أخبرنا نقص علون قال ساتنا هركام تقصل بمتأماني من قستي توبي أبزوان كي أواجهنا سيدا وعلا وزجاور لهم خنيات أبز حالف ثلاث عامات نروعة ورهن حزب تجري كابقت مدريد أفيو راح كركب اللوز بالكند علامه تجورون الله ينايت فئات من الله وغيره حزبنا بصلاح تاوس أنت تداخمو ندادي بجت حاجز أخلي كالكيلو أنا وسنت تجري إذا أكو زمن أوجع قلت مسارح يكون هذا تعاتق شو سراويتو دم فينات مولع زحقنا شرحيو حزب تجري مسألة الربحان بتاز الاستقالة بمنجست إثيوبيا حماق مرأيات توسيدو بكلتشين 13 عام تمرت يهج ماس كبر بزول شفانا بالعلز بالناس فوز أمون بسلاح تايف أمون زلوا جونوسايد مؤسسال مرز أكاي كار كيلو ميلو بقلسم حزبنا سراوي تقراينان تكم 13 كلتشين 15 عام تمرت زفر موسم بريتوريا أديدو استخلفت فات جونوسايد مؤسسال وسن مهانو فتاوس على أنك فلت يجبا زخبر كن زخبركم من حزبنا كفلت أزقب أخالي حقي تقرأين من بتان مسناتن علي مستوسنا وسانة من قستي إثيوبيا بمتحبار كدعاء تجارب تأمزل لهم خانيم زوم كدعاء لو متدس دك تقرأي مسيلهم حازون سدادو نزولو زلو كانتو خانة تمامري زم محادرة تمزاولتي ملسو من قست فيدرال تمزاولتي نمربط خيم لز عنك فيفلت انزولو زنورون أبقراوان أبسألمتن مس عفار أبزواسون كبابتاتن مسراوت إثيوبيا وجينهم أنصار مخبار لألون التجري تكوسون تجارة لا تجري مسوات تخفل زجورن يوم حزون وسان من قصدي إثيوبيا سعيبو أو هذا بتجري تفترة قط عين مزحالن نتبولت كوسان أو زي ملكه بيت فرد بموساد بقبل كامج أرش مرة تجري مهجار علمه الأخت حزام يشرحكم ذلوا في اللتن وديتهم كفش الكلاسين يجبا زخبر كنن زخبركم من ودبنا حوحات حويسكا استراتيجيك عمتات تجرينا نسلام كابزلهم صنع عمنات عند قدي السمع بريتورا نكتكبر بولوتوس كاوس أجم بزاتن مفتاح سعرهم يوم حزون من الواحد دخون سبب عدلير كبيلهم سعرهم أيق وارصون يكون ده أمبر منجستي توبيات عجستي استراتيجيك عمتات تجرين كم فرحين تسعرينات نقصيرو أبتحر تورر تظل حزبنا بحسوم بهراو عبللا جغرافين ديموغرافين بمغيارن بهراو كبرون مننتو نحديقو جزاتاو حدنتو بحيل ملتي منزعو نحان سابن نحوارون ستواتها تقرأين مفتار أب سدتن فقدو قدار كيدان تدربيو مسوغان تسألي لزنبر على 3.5 مليون حزبنا بحمام تميتني رقفني هالقن يزلو نتاب مسوات ولودات خبيران تعاقبان صنح تقراي بمقراس حزب تقراي بزي مربت اتريفكار نمبت تانزع الموديت بقالس خلنا غفش اللي قبا حزب تقراي إذا كل استوادة شرح بدل النات فتصمو بتعجستين سلام أو فتح زم هزن زلو واقع خويناتن سلام دعوة سلاز فلتيو إذا مالت جن كم حزب الناس أنتن مربطوا نات أورار رسون سويلو فكر دي مالت هيكونن
ህዝብ ትግራይ ንባዕሉ ጥራሕ ዘይኮነስ ንህዝብታት ዝሃገር ንብሔራዊ መንነቶም ተወዲቦም ክቃለሱ ዓርሶም በዓሶም ከመሓድሩ መስዋዕት ተኸፈለ ህዝቢ ምዃኑ ናይ ቀረባ ታሪክ ዝምስክሮ እዩ። ስለዝኸውን ኩሉ ፈታውን ጸላእን ክፈልጦ ዝግባእ ሓቂ እንተሃለወ ዝቑረስ መሬት ትግራይ ይኹን ዝጠፍእ ህዝቢ ከም ዘይህሉ እዩ። ብመስዋዕቲ ወለዶታት ተዓቂቡ ዝመፀ ክብርን ጅግነትን ህዝቢ ትግራይ ኣብዚ መዋቕል በፂሑ ዘሕፍር ታሪክ ስራሕ ዘበት እዩ። ብምዃኑን ብዕፅምቲ ደቅካ ዝተሃነፀት ውድብካ ሕወሓት ሕዚ እውን ቃልሲ ዋኣት ደቅካ ዓቂባ ንምሓዋስ ህልውናኻን ላዕላውነትካን ከምኡውን ንምርጋፅ መሰል ዓርሲ ወሳኒ ሃብ ትገብሮ ቃልሲ መሪሕ እጃማ ከም ትዋፃእ ክንራገፀልካ ንፈቱ። ዝኸበርኩምን ትማሊ ሎሚ ይኹን ወትሩ ሕርያ ውድብና ሕወሓት ሓዊስካ ኩሎም ስትራቴጂክ ዓምታት ትግራይና ሰላም ምዃኑ ሕዚ እውን ደጊምና ደጋጊምና ንገልጽ። ይኹን ዳ እምበር ንሕና ጥራሕ ሰላም ስለ ዝበልና ሰላም ክረጋገጽ ከም ዘይኽእል እውን ንርዳእ ኢና። ስለዚ ሕዚ ኣጋጢምና ዘሎ ሓደጋ ብሄራዊ ህላወ ብጥሙር ቅልጽምና ንምኽባስ ኣብዞም ዝሓለፉ 3 መዓልትታት ብዝተፈላለዩ መግለጽታት ሎሚ ድማ ኣብ ምሉእ ትግራይ ቀጺሉን ኣብ ዝተፈላለዩ ወፃኢ ሃገራት ዝነብር ዲያስፖራ ትግራይ ብዝተፈላለዩ ኣገባት ዝገብሮም ቃልስታት ናብ ጭቡጥ ነገሮ ሓይሊ ብምቕያር ኣብ ህዝባዊ መኽተ ትግራይ ዓሲልና ከም ወትሩ ተወዲብና ክንምክት ታሪካዊ ግቡእናን ሓላፍነትናን እዩ። ኣብ ልዕሊ ህዝብኩም ዝተኣወጀ ጀኖሳይድ ስዒቡ ኣነ ኣለኹ ህዝበይ ኣይንጸንትን ኢልኩም መናእሰይ ትግራይ ኣብ ታሪክ ቃልሲ ህዝቢ ትግራይ ብኹርዓት ዝዝንተው ናይ ባዕልኹም ታሪክን ጅግነትን ፈጺምኩም ኢኹም። እንተኾነ ግን ሕዚ እውን ኣንጻር ህልውና ህዝብኩም ዘንጸላሉ ሓደጋ ብንቕሓት ኣለሊኹም ኣብ ብሔራዊ ረብሓን ህልውና ህዝቢ ትግራይ ብሓድነት ረቢብኩም ታሪካዊ ሓላፍነትኩም ብብቕዓት ትፍጽሙ ውድብኩም ሕወሓት ይጽውዕ። ብተወሳኺ ሓደጋ ኩናት ኣንጸላሉ ኢልካ ካብ ትግራይ ናብ ካልኦት ከባብታት ብምውፃእ ግዳይ ግፋን ማእሰርትን ትኸውን ዘለኻ መንእሰይ ትግራይ ስደት መፍትሒ ጸገም ከም ዘይኮነን ካብ ካራ ብልጽግና ክተምልጥ ከም ዘይትኽእልን ተረዲኻ ምስ ህዝብኻን ሰራዊትካን ወጊንካ ኣጃምካ ወፊ። ኣብ መላእ ዓለም ዘለኹም ተጋሩ ዲያስፖራ እውን ሓድነትኩም ንምዝራግ ዝግበሩ ዘለዉ ሽሕታት ብትኹረት ተገንዚብኩም ኣብዚ ዳግም ዘንጸላሉ ዘሎ ካሊእ ዙር ደማዊ ኩናትን ከም ወትሩ ኣምባሳዳር ትግራይ ኮይንኩም ታሪካዊ ሓላፍነትኩም ትዋፅኡ ውድብኩም ህዝባዊ ወያነ ሓርነት ትግራይ ዘለዎ ምትእማን ዝለዓለ ምዃኑ ከራግጸልኩም ይፈቱ። ብተወሳኺ ፖለቲካዊ ፈላልያና ከም ዘሎ ኮይኑ ምስ ኩሎም ኣብ ብሔራዊ ረብሓን ህልውና ህዝቢ ትግራይ ዝተሰለፉ ፖለቲካዊ ውድባት ትግራይ ተደጋጊፉ ክሰርሕ ዘለዎ ቁርብነት ህዝባዊ ወያነ ሓርነት ትግራይ ብዛጋጣሚ ደጊሙ ክገልጸልኩም ይፈቱ። ዝኸበርኩምን ብቐንዲ እዚ ትግራይ ካብ ዓለም ህዝቢ ትግራይ ካብ ገጽ ምድሪ ንምጥፋእ ዓሊሙ ብመንግስቲ ኢትዮጵያ ንምክያድ ምሽብሻብ ዝግበረሉ ዘሎ ደማዊ ኩናት ንብሔር ብሔረሰባትን ህዝብታትን ኢትዮጵያ ተመሊሱ ኣቃጺሉ ከም ዝውድኦም እውን ንጹህ ህሊና ዘለዎ ሕድሕድ ኢትዮጵያዊ ብዕሊ ክርዳእ ይግባእ። እንትርፊ ብኩናት ብኻሊእ ክነብር ዘይኽእል መንግስቲ ኣብ ዝሓለፈ 8 ዓመታት ህዝብታት ኢትዮጵያ ሕድሕዶም ክዳመይ ገይሩ ስርዓት ብልጽግና ሕገ መንግስትን ኩሎም ሕግታትን ሃደሽ ተሸቢሉ ኣብ መንጎ ትግራይን ኣምሓራን ኣብ መንጎ ዓፋርን ሶማሊን ኣብ መንጎ ኣምሓራን ኦሮሞን ኣብ መንጎ ኣምሓራን ጉሙዝን ኣብ መንጎ ኦሮማን ሶማልን ኣብ መንጎ ደቡብ ምዕራብ ኢትዮጵያ ዘሎ ብሔረሰባትን ዘይዛሪሓዎ ኣጒዱ ክባልዑ ገይሩ እዩ። ሕዚ እውን ፈጺሞ ይኾነሉን እምበር ህዝቢ ትግራይ ናይ ምብርካኽ ወፍሪ ምስ ወገነ ብረት ኣፈሙዝ ኣዚሩ እቲ ብዋናነት ኣብ ኣምሓራን ኦሮሞን ዘካይዶ ዘሎ ውግእ ከም ዝቕጽል ዘማትእ ኣይኮነን። ፖለቲካዊ ጸገማት ብዘተ እምበር ብወታደራዊ ሓይሊ ስለ ዘይፍታሕ ተገዲድካ ወይ ተዓንፊንካ ንዝሓለፉ 8 ዓመታት ኣብ ዘይምልከተካን ደምካ ደም ከልቢ ኮይኑን ኣብ ዝተርፈሉ ኩናት ተጠጢቅካ ዘለኻ ሰራዊት ብግልጽግና ፍሉይ ሓይሊ በታኒ ኣድማን ምልሻን በቃ ይኣኽለኒ ይዋጋእኒ ትብለሉ ግዜ ሕዚ ምዃኑን ክትርዳእ ይግባእ። እዚ ደማዊ ወታደራዊ ጥፍኣት ንምክያድ ምክንያት ከኣላልሽ ዝጸንሐ መንግስቲ ኢትዮጵያ ሕዚ ምሉእ ጥፍኣት ንምፍጻም ዝኣወጀ ኣዋጅ ኣብ ትግራይ ጥራሕ ተሓጺሩ ዝተረፉን ኣይኮነን። ሙሉእ ቀርኒ ኣፍሪቃን ሰገድ ቀይሕ ባሕሪ ማእኸላይ ምብራቕን ዝሕምስ ምዃኑ ብሓፈሻ ደላይ ሰላም እዚ ከባብን ዓለም ለኸ ማሕበረሰብን ብግቡእ ክርድኡን ዝሓደገኛ ሳዕብዮን ዝህለው ካሊእ ዙር ደማዊ ኩናት ጠጠው ንምባል እወንታዊ እጃሞን ከወፊዩ ንጽውዕ። ኣብ መወዳእታ ኩነታት ዝጸልመተን ተጸልመተ እቲ ጸገም ብጥሙር ሓድነት ህዝብና ከም ዝኽበስ ኣየጠራጥርን ሰላማዊ ሰልፍና ናብ ጭቡጥ ተግባራት ከም ዝቕየሩን እንተኣመን ዘለኣለዊ ክርን መውገስን ስዋእትና ሓድነትና ላውነትና
لألاونتنا بهراو كبرنا نحلفنا ينهبن تقرأي تسعر يغني اللي